ቅድሚ ክልተ ወርሒ ድዩ ሓቀይ ዝጀመርኮ ናይ ጎይታ የሱስ ክርስቶስ ምጽኣት ዝብል ቃል ኣምላኽ እዩ። ሎማዓንቲ ኣርእስተይ ጎይታ የሱስ ይመጽእ ኣሎ፣ ተዳሎ ዝብል እዩ። ሃሌሉያ። ከምኡ እስከ በሎ፣ ጎይታ የሱስ ይመጽእ ኣሎ በልዎ። ተዳሎ በልዎ። ጌታ ኢየሱስ እየመጣ ነው፣ ተዘጋጅ። ጎይታ ኢየሱስ ይመጽእ ኣሎ፣ ተዳሎ። ሃሌሉያ። እግዚኣብሔር ይመስገን። መጀመርያ ገለ ቃል ክዛረብ እየ። መልእኽተይ፣ ክብሪ ንኣምላኽ፣ ቀንዲ መልእኽተይ ጎይታ የሱስ ይመጽእ ኣሎ እንድዩ፣ ግን ብዛዕባ ከንብበ ሓንቲ ጥቕሲ። ካብ 24 ወንጌል ማቴዎስ ካብ 3 ከንብብ እየ። ኣብ ደብረ ዘይቲ ተቐሚጦም ከለዉ ደቀ መዛሙርቱ ብሕት ኢሎም፣ "እዚ መዓስ ክኸውን እዩ? ትእምርቲ ምምጻእካ፣ መወዳእታ ዓለምን እንታይ እዩ? እስኪ ንገረና" እናበሉ ቀረቡ። እግዚኣብሔር ይመስገን። ኣብዚ ቃል እዚ ኢየሱስ ከም ዝመጽእ ብድሕሪ ዘሎ ጽሑፍ ሃዋርያት ሓትዎ፣ "መዓስ እዩ ክመጽእ? መዓስ እዩ ክኸውን? መዓስ ኢኻ ትመጽእ? እስከ ንገረና" እንዳበሉ ይሓትዎ ማለት እዩ። እግዚኣብሔር ይመስገን። ጎይታ ኣብ ብዙሕ ቦታታት ከም ዝመጽእ ባዕሉ ተዛሪቡ ኣሎ። ኣብ ራእይ ዮሃንስ እውን "ቀልጢፈ እመጽእ ኣለኹ" ይብል፣ "ቀልጢፈ ይመጽእ ኣለኹ" እናበለ ይዛረብ። ኣብ ትንቢት ዳንኤል እውን "እንሆ ሓደ ጥንታዊ መዓልቱ ብርሃን ለቢሱ ክመጽእ ከሎ ይርኢ ኣለኹ" ይብል ነይሩ። ኣብ ብዙሕ ቦታታት ጎይታ የሱስ ክርስቶስ ክመጽእ ከሎ ባዕሉ እውን "ወዲ ሰብ ብግርማን ብኽብርን ክመጽእ ከሎ ክትርእይዎ ኢኹም፣ ሽዑ ምድሓንኩም ከም ዝቐረበ ፍለጡ፣ ምድሓንኩም ከም ዝኾነ ፍለጡ" እንዳበለ ይዛረብ ማለት እዩ። እግዚኣብሔር ዝተመስገነ ይኹን። ስለዚ ጎይታ የሱስ ክመጽእ እዩ። ከምዚ በሉ፣ ጎይታ የሱስ በሉ፣ ብኽብርን ብግርማኻን ንዓ። ማራናታ፣ ጎይታ የሱስ ንዓ። ሃሌሉያ። ክብሪ ንኣምላኽ። እዚ ቃል እግዚኣብሔር ከምዚ ኖርማል ቃል ኣምላኽ እዩ ዝመስል፣ ከምዚ ቀሊል ቃል እዩ ዝመስል። ምኽንያቱ ብዙሕ ካልእ ዓይነት ቃል ኣምላኽ ክንሰምዕ ንኽእል፣ ዝተፈላለየ ስብከታት ክንሰምዕ ንኽእል። ግን እቲ ፖይንት እዩ እዚ፣ እቲ ፖይንት እዩ እዚ። ክርስትናኻ ትፍትሸሉ ቦታ እዩ እዚ። ክርስትያን ምዃንካ ትፍለጠሉ ቦታ እዩ እዚ ቦታ እዚ። እዚ ናይ ጎይታ የሱስ ክርስቶስ ምምጻእ ምእማን። ጎይታ ክመጽእ እዩ። ዋላ ኣይመጽእን እዩ ጎይታ እንተበልና እውን ክመጽእ እዩ። ምጻእ እንተበልናዮ እውን ክመጽእ እዩ። ዋላ ኣይመጽእ እንተበልና ክመጽእ እዩ። ክብሪ ንኣምላኽ። ዋላ ዓለም ጎይታ ኣይመጽእ እንተበል ክመጽእ እዩ ጎይታ። ሃሌሉያ፣ ሃሌሉያ። ቅልጥፍ ቅልጥፍ ኢለ ክገልጽ፣ ክብሪ ንኣምላኽ። ጎይታ የሱስ ክርስቶስ ክመጽእ ከሎ ሓሙሽተ ነገራት ዝኾኑ ነገራት ኣለዉ። ጎይታ የሱስ ክርስቶስ ክመጽእ ከሎ ሓሙሽተ ነገራት ክኾኑ እዮም። ዝሓለፈ ግዜ ብዛዕባ ቤተ ክርስቲያን ካብዚ ምድሪ እዚ ከም ትኸይድ ተዛሪበ ነይረ። ንቤተ ክርስቲያን ክወስዳ ክመጽእ ኢየሱስ ክርስቶስ ክመጽእ ከሎ፣ ካብተን ሓሙሽተ ሓደ ንቤተ ክርስቲያን ክወስዳ ክመጽእ እዩ። ካብቲ ካልኣይ ንእስራኤል ከድሕን ክመጽእ እዩ። ካብቲ ሳልሳይ ነቲ ኣራዊት፣ ነቲ ጸረ ክርስቶስ እንታይ ክገብሮ እዩ? ክወቕዖ ክመጽእ እዩ። ክብሪ ንኣምላኽ። እቲ ራብዓይ 1000 ዓመት ኣብዚ ምድሪ እዚ ክነግስ ክመጽእ እዩ። እቲ ሓሙሻይ ክፈርድ ክመጽእ እዩ። ሓሙሽተ ነገራት ኢየሱስ ክርስቶስ ክመጽእ። ስለዚ ኣነ ናይ ሎማዓንቲ ትምህርተይ ብዛዕባ እስራኤል እየ ክዛረብ። ብዛዕባ እስራኤል። ሕጂ እንታይ ኣገዲሱ ብዛዕባ እስራኤል? ስለምንታይ ብዛዕባ እስራኤል ትዛረብ ኣለኻ ዝብል ዘረባ እንድሕር ኮይኑ፣ ኩሉ ነገር ምስ እስራኤል ተኣሳሰረ ነገር እዩ። ስለዚ ክብሪ ንኣምላኽ። ብሉይ ኪዳን እንድሕር ሪኢኹሞ ምስ እስራኤል ተኣሳሰረ ነገር እዩ። ሓድሽ ኪዳን ተሪኢኹሞ ምስ እስራኤል ዝተኣሳሰረ ነገር እዩ። እግዚኣብሔር ይመስገን። ኢየሱስ ጎይታ እዩ። ስለዚ ሓደ ሰብ ቃል ኣምላኽ ተዘንብበለይ ቅልጥፍ ቅልጥፍ ኢለ ምበልኩ ነይረ። ወንጌል ሉቃስ 21፣ ወንጌል ሉቃስ 21 ካብ 20 ስጋብ 27 ዘንብበለይ ሓደ ሰብ ጽቡቕ ነይሩ። ሕራይ። ቁጽሪ 20፣ የሩሳሌም ብሰራዊት ተኸቢባ እንተ ረኢኹም፣ ሽዑ ጥፍኣታ ከም ዝቐረበ ፍለጡ። ሽዑ ኣብ ይሁዳ ዘለዉ ናብ ኣኽራን ይህደሙ፣ ኣብ ውሽጣ ዘለዉ ኸኣ ካብኣ ይውጽኡ፣ ኣብ ሃገረ ሰብ ዘለዉ ናብኣ ኣይእተዉ። እስከ 27፣ ካብ 20 ስጋዕ 27። ኦኬ፣ ዝቕጽል እየ። 21 ኣሎ። 22፣ እዚ እቲ ጽሑፍ ዘበለ ምእንቲ ክፍጸም ወርሓት ሕነ እዩ። በተን መዓልታት እቲኣተን ግና ንጥኑሳትን ዘጥብዋን ወይለአን። ኣብ ምድሪ ብርቱዕ መከራ ክኸውን እዩ እሞ፣ ኣብዚ ህዝቢ እዚ ድማ መዓት ክወርድ እዩ። ብስሕለት ሴፍ ክወድቁ፣ ናብ ኩሎም ኣህዛብ እውን ክማረኹ እዮም። ዘመናት ኣህዛብ ክሳዕ ዝፍጸም፣ የሩሳሌም በህዛብ ክትርገጽ እያ። ኣብ ጸሓይን ወርሕን ከዋኽብትን ከኣ ትእምርቲ ክኸውን እዩ። ኣብ ምድሪ እውን ጸበባ ኣህዛብ ክኸውን፣ ብደሃይ ባሕርን ማዕበልን ከኣ ዝገብርዎ ክጠፍኦም እዩ። ሓይሊ ሰማያት ክንቅጥቀጥ እዩ እሞ፣ ብፍርሃትን ኣብ ዓለም ብዝመጽእ ምጽባይን ነፍሲ ሰብ ክትወጽእ እያ። ሽዑ ንወዲ ሰብ ምስ ብዙሕ ሓይልን ግርማን ብደበና ሰማይ ክመጽእ ከሎ ክርእይዎ እዮም። ቀጽል። 28 ቀጽል። እዚ ምዃን ምስ ጀመረ ምድሓንኩም ቀሪቡ እዩ እሞ፣ ቅንዕ በሉ፣ ርእስኹም እውን ኣልዕሉ። ኣሜን። እግዚኣብሔር ይመስገን። ክብሪ ንኣምላኽ። ኣብዚ ጽሑፍ እዚ እንታይ ኢና ነንብብ ዘለና? እግዚኣብሔር ይመስገን። ጎይታ የሱስ ክርስቶስ ክመጽእ እንከሎ ዝኸውን ነገራት ኣሎ። ሕጂ ኣብዚ ሓደ ነገር ክነግረኩም፣ ብዛዕባ ምጽኣት የሱስ ክርስቶስ ክምህር እንከለኹ ክልተ ነገር ክትርድዎ ዘለኩም ነገር ኣሎ። እንታይ እዩ? ሰባት ብዙሕ ብዛዕባ ምጽኣት የሱስ ክርስቶስ ይምህሩ እዮም። ብዛዕባ ምጽኣት የሱስ ክርስቶስ ክምህሩ እንከለዉ ግን በቲ ተረዲኦሞ ዘለዉ፣ በቲ በጺሖሞ ዘለዉ ደረጃታት ይምህሩ እዮም። ግን ገለ ነገር ክትሕዝ ኣለካ ንስኻ። ኩሉ እቲ ዝብልዎ ዘለዉ ዲኹም ክትሕዝ፣ ገለ ነገር ክትሕዝ ኣለካ። የሱስ ከም ዝመጽእ ክትሕዝ ኣለካ፣ ካልእ ይትረፍ። የሱስ ከም ዝመጽእ እንድሕር ሒዝካ እኹል እዩ። ሕጂ ኣነ እውን ክምህር እንከለኹ፣ ክብሪ ንኣምላኽ፣ መጽናዕቲ ብዛዕባ ጎይታና የሱስ ክርስቶስ ምምጽኡ ዘጽናዕኽዎ ኣሎ፣ ባዕለይ ዘንበብክዎ ኣሎ፣ ካብ ብዙሕ መጽሓፍቲ ዘጽናዕኽዎ ኣሎ፣ ብዙሕ ነገራት ኣሎ፣ ካብ ብዙሕ ነገራት ማለት እዩ። ስለዚ እግዚኣብሔር ይመስገን፣ እንታይ ክብል ደልየ፣ ሕጂ ሎማዓንቲ ብዛዕባ ናይ እስራኤል ምድሓን እየ ክዛረብ። ብዛዕባ ናይ እስራኤል ምድሓን፣ ብዛዕባ ናይ እስራኤል ምድሓን ክንርኢ እንከለና፣ እስራኤል መዓስ እያ ክትድሕን እንድሕር ኮይኑ፣ ኣብቲ ጎይታ የሱስ ክርስቶስ ዝመጽኣሉ ግዜ እያ እስራኤል ትድሕን። ኣብዚ ሕጂ እንታይ እዩ ዘረዳእና መስለኩም? መጀመርያ ብዛዕባ እስራኤል ትብል ሃገር፣ እዛ ኣብ ማእከል ምብራቕ ዘላ እስራኤል ትፈልጥዋ ኢኹም። እሳ እያ እታ እስራኤል፣ እዛ ኣብ ማእከል ምብራቕ ዘላ ትፈልጥዋ ዘለኹም። ሕጂ ምስ ፍልስጤም ገለ ትዋጋእ ዘላ፣ ንዓለም ጫውጫው ተብሎ ዘላ። ሕጂ ብሓይላ ደይኮን ጫውጫው ተብሎ ዘላ፣ ንባዕላ እውን ኣብ መከራ እያ ዘላ። ስለዚ እሱ ኣይኮነን ሕጂ ዘሎ እቲ ዘረባ። ሕጂ ብዛዕባ እስራኤል ኢና ክንዛረብ። ብዛዕባ እስራኤል ክንዛረብ እንከለና፣ እስራኤል ጎይታ የሱስ ክርስቶስ መጀመርታ ክመጽእ ከሎ ንቤተ ክርስቲያን ክወስዳ ከም ዝመጽእ ተዛሪብና ኣለና። ቤተ ክርስቲያን ክትከይድ ከላ ግን ሽዑ እስራኤል ኣብ ምድሪ ኣላ ክነግረኩም። ስለዚ በዚ ምኽንያት እዚ ጎይታ የሱስ ክርስቶስ ንእስራኤል ከድሕን ክመጽእ እዩ ማለት እዩ። ንእስራኤል ከድሕን ክመጽእ እንከሎ ግን መጀመርያ ብዛዕባ እስራኤልን ቤተ ክርስቲያንን እንታይ ፍልልይ ኣለዎ? ንእሽተይ ሕጽር፣ ኩሉ ሕጽር ሕጽር ኣቢለ ክዛረብ። ብዛዕባ እስራኤልን ቤተ ክርስቲያንን እንታይ ፍልልይ ኣለዎ እንተ ደኣ ኢልና፣ እስራኤላውያን፣ ሕጂ ንሕና ቁሩብ ብዛዕባ እስራኤል ዘለና ኣተሓሳስባ ኩሉ ኔጋቲቭ እዩ ዘሎ። ካብ ትገርመኩም ኩሉ ኔጋቲቭ እዩ ዘሎ። ከመይ እንተ ደኣ ኢልኩምኒ፣ ሕጂ እስራኤላውያን መጀመርያ ኣብ ማእከል ምብራቕ ሕጂ ዝገብርዎ ዘሎ ኲናት ገለ ንፈልጥ ኣለና። ብዙሕ ሰብ መውት ኣሎ፣ ገለ ነገር ንፈልጥ ኣለና። ካልእ ግን ብዛዕባ እስራኤል ዘለና ኣመለኻኽታ፣ ዋላ ፓስተራት፣ ዋላ ኣነ ንባዕለይ ብዙሕ ሰቢኽና ኢና። ብዙሕ ሰቢኽና፣ ብዙሕ ክንሰብክ ከለና ኸዓ ናይ እስራኤል ነገር ከኣ ብዙሕ ነገር ንዛረብ ኢና። ምኽንያቱ ንጎይታና የሱስ ክርስቶስ ሰቒሎሞ እዮም፣ ብዙሕ ነገር እዮም ገይሮም እስራኤላውያን ንብል ኢና። ግን እግዚኣብሔር ይመስገን፣ ልክዕ ከምዚ ኢልና እንዳተዛረብና ከለና፣ ዋላ ብዙሓት ሰባት ንእስራኤል ብዙሕ ነገር ገይራ እያ። ዋላ እግዚኣብሔር እውን ንባዕሉ ኣብቲ ጽሑፍ እንተ ደኣ ርኢናዮ፣ ንእስራኤል፣ ብፍላይ ኣብ ትንቢት ሆሴዕ እንድሕር ኣንቢብኩም ኣለኹም፣ ከይድካ ኣመንዝራ ዘላ ሰበይቲ ተመርዖ እሞ፣ ሽዑ ምስ ተመርዓኻ ክትወልድ ኢኻ። እቲ ሓንቲ ሎሩሓማ፣ እቲ ሓንቲ ይዝራኤል ኢልካ ስሞዮም ነቶም ካብታ ውሉድ ምንዝርና ዝተወለዱ። ሽዑ ነታ ሎሩሓማ ድሕሪ ሕጂ ንእስራኤላውያን ኣይምሕሮምን እየ እንዳበለ እግዚኣብሔር ይዛረብ። ብድሕሪኡ ካብ ጽሕፍቲ ርኢኻ ከኣ ክምሕሮም ከሎ፣ ብዙሕ ነገር ክገብረሎም ከሎ ትርኢ ኢኻ። ስለዚ እግዚኣብሔር ይመስገን፣ ብዛዕባ ናይ እስራኤል ጉዳይ ክንርኢ እንከለና ግን፣ ገለ ሰባት ቤተክርስትያን እስራኤልን ሓደ እየን ይብሉ። ቤተክርስትያን እስራኤልን ሓደ እየን ኢሎም ይሰብኩ ኣለዉ። ምኽንያቱ ንክልቲኦም ሓደ ገበሮም፣ ነቶም እንተኣሽሙ ምጽኡ ሓደ ገበሮም ዝብል ጽሑፍ ስለ ዘሎ። እሱ ግን ኣይኮን። ቤተክርስትያን በይና እያ፣ እስራኤል በይና እያ። ቤተክርስትያን ብጸጋ ዝደሓነት ኣህዛብ ኢና ንሕና። ብጸጋ ዝደሓና ኢና። ከምቲ ኣብ ሮሜ ዝብሎ ኣብቲ ምዕራፍ 1 እንታይ ኢልዎ ኣሎ? ክብሪ ንኣምላኽ፣ እዚኣቶም ከምዚ ዝገብሩ፣ ከምዚ ዝገብሩ፣ ከምዚ ዝገብሩ ሓጢኣተኛታት እዩ፣ ሞት ይግብኦም እዩ። ግን ከ ኢሉ ወንጌል ስለ ዘሎ ብወንጌል ክፍወሱ ይከኣል እዩ ኢሉ ኣብቲ ምዕራፍ 1። ኣብቲ ምዕራፍ 2 ከዓ ንእስራኤላውያን እዮም ዝፀሙ። እስራኤላውያን ከዓ እዚኦም ሰባት እዚኦም ሕጊ ዝፈልጡ እዮም፣ ግን ነቲ ሕጊ ኣየኽበርዎን። እዚኦም እውን ካብኦም ኣይሕሹን እዮም። ኣብ ምዕራፍ 3 ከዓ ኩሉ ህዝቢ ዓለም ዋላ ሓንቲ የብሉን፣ ሓጢኣተኛ እዩ ይብል። ድሕሪኡ ኣብ ምዕራፍ 4 ሮሜ ከዓ እንታይ ይብል? ብዛዕባ ቤተክርስትያን እዛረበኩም ዘለኹ። ኣብ ምዕራፍ 4 ሮሜ ከዓ እንታይ ይብል? ቤተክርስትያን ሶሪ፣ ጽድቂ ብእምነት ይብል። ጽድቂ ብእምነት እዩ ምስ በለ፣ ኣብ ምዕራፍ 5 ከዓ ምስ ክርስቶስ ሰላም ረኺብና ኣለና ይብል። ድሕሪኡ ካልኣይ ኣዳም እንዳበለ፣ እቲ ቀዳማይ ኣዳም ገዲፉ ካልኣይ ኣዳም፣ ንሕና ሕጂ ካልኣይ ኣዳም ከም ምዃንና፣ እቲ ዘይመውት ዘይሓልፍ ኣዳም ምዃንና፣ ነቲ መዋቲ ኣዳም ንዕኡ ብህይወት ከም ዝተኮ ይነግረና። ድሕሪኡ ኣብ ምዕራፍ 6 ከዓ ምስ ክርስቶስ ብሞቱ ከም ዝሞትና፣ ብህይወት ከዓ ንነብር፣ ብሓድሽ ህይወት ንመላለስ ከም ዘለና ይዛረብ። ኣብ ምዕራፍ 7 ከዓ ንሕና ካብ ሕጊ ፍቱሓት ምዃንና፣ ንክርስቶስ ከም ዝተሓፀና ይዛረብ። ስለዚ ካብ ሕጊ ሓራ ኢና ንሕና። ስለዚ ካብ ሕጊ ተፈቲሕና ኢና። ሕጂ ግን ሓራ ኮይና ግን ብሓደ ተመርዒና ኣሎ፣ ሓደ ተሓፂና፣ ንሱ ካብ ክርስቶስ እዩ። ሕጂ ሕፅር ሕፅር ኣቢለ ክገልፆ በጌታ ብየሱስ ክርስቶስ ስም። ኣብ ምዕራፍ 8 ከዓ እቶም ብክርስቶስ የለዉ ኩነኔ የብሎምን ይብል። ሓቀይ ምሽ? ከምኡ ይብል። ድሕሪ ግን ወሪዱ ወሪዱ ነቶም ዝፈለጦም ኣፅደቖም፣ ነቶም ዘፅደቖም ኣኽበሮም እንዳበለ ይዛረብ። ድሕሪ ግን እንታይ ይብል? ፍጥረት ኩሉ ምግላፅ ደቂ ኣምላኽ ይፅበ ኣሎ ምስ በለ ሽዑ፣ ንሕና እንታይ ንኸውን? ምስቲ ፍጥረትካ እንታይ እንዳገበርና የርእየና? እንዳጓሃና፣ እንዳስቆርቆርና፣ እንዳበኸና የርኢ። ንሕና ንባዕልናስ ንበኪ ኣለና ምስኦም። ምክንያቱ እንታይ ንፅበ ኣለና? መሰል ውልድነትናን ምድሓን ስጋናን እንዳፀበና። እንታይ እቲ መሰል ውልድነት ምድሓን ተራእና? መሰል ውልድነት ተቐቢልና ኣለና፣ ግና ከ ስጋና ናብ ዘይብስብስ ስጋ ክቕየር። ተስፋና ሕጂ ናይ ቤተክርስትያን ተስፋ እንታይ እዩ? ዘይብስብስ ስጋ ክልወጥ። ምክንያቱ ክርስቶስ ክመፅእ ከሎ እቲ መዋቲ ብዘይመውት ክወሓጥ፣ ሽዑ ንዘለኣለም ክነብር። እዚ ሒዝናዮ ዘለና ስጋ ዝመውት፣ ዝሓምም፣ ዝደክም፣ ዝሰንፍ ስለ ዝኾነ፣ ልክዕ ቤተክርስትያን ኣብቲ ናይ ሮሜ ምዕራፍ 8 ኣብኡ እያ ደው ትብል ዘላ ማለት እዩ። ኣብኡ ሕጂ ልክዕ ቤተክርስትያን ኣላ። ኣብታ ምዕራፍ 1 ረሲዓ ዘለኹ፣ እቲ ሕጊ መንፈስ ህይወት ካብቲ ሕጊ ሞት ሓጢኣት ሓራ ኣውፂእና ይብል። ስለዚ ሕጂ ንሕና ኣብ ሕጊ ሞትን ሓጢኣትን ኣይኮንና ዘለና፣ ኣብ ሕጊ መንፈስ ኮይና ሓራ ዝወፃና ኢና፣ ብመንፈስ ዘለና ኢና፣ መንፈስ ቅዱስ ዝተቐበልና ኢና። መንፈስ ቅዱስ ኣብ ልብና ፈሲሱ እዩ፣ ፍቕሪ ኣምላኽ ኣብ ልብና ፈሲሱ እዩ። ስለዚ ንሕና ሕጂ እንታይ ንፅበ ኣለና? ተስፋና ምድሓን ስጋና እናተፀበና ዘይብስብስ ስጋ ክንለብስ። ስጋ እዚ ተቐይሩ እቲ ሰማያዊ ስጋ ክንለብስ፣ ነዚ ኢና ንፅበ ዘለና፣ ክርስቶስ ክመፅእ ከሎ ማለት እዩ። እግዚኣብሔር ይመስገን። በዚ እዚ ነገር እዚ እንዳገበርና ከለና ግን ኣብ ምዕራፍ 9 ተዳሪኹም ግን ብዛዕባ እስራኤል ይዛረብ። ኣብ ምዕራፍ 9ን 10ን 11ን ብዛዕባ እስራኤል እዩ ዝዛረብ። ምክንያቱ ኣነ ብርቱዕ ጓህን ዘየባትኽ ኣለኒ እናበለ ይጓህን ይሕዝንን ኣለኹ። ምክንያቱ ደቂ እስራኤል ኢሉ። ሕጂ ደው ክብል ደሓን ካብዚ ናይ ቤተክርስትያን ጉዳይ ኣብ ምዕራፍ 8 ኣብቂዑ ኣሎ ክነግረኩም። ናይ ቤተክርስትያን ጉዳይ ምዕራፍ 8 ኩሉ ነገር ወዲእዎ ኣሎ። ቤተክርስትያን እንታይ ተስፋ ዘሎ ሕጂ? ዘይብስብስ ስጋ ክትለብስ። እቲ መዋቲ ብዘይመውት። ምክንያቱ ንሕና ንባዕልናስ ክንቅንጠጥ ኣይንደሊና። ከምዚ ኢልናሲ ናብ እቲ ናይ እግዚኣብሔር መንግስቲ ክንኣቱ ደኣ እምበር ገለ ነገር ክጎድለና ኣይንደሊና ይብል። ምክንያቱ ብህይወት ግን ስጋን ደምን ከዓ መንግስተ ሰማያት ኣይወርሱ እንዳበለ ይዛረብ። ናይ ግድን ክንልወጥ ኣለና። እዚ ስጋ እዚ ዘይመውት ስጋ ክለብስ ክኽእል ኣለዎ። ተስፋና እዚ እዩ። ልክዕ እዚ ከምዚ ከሎ ናይ እስራኤል ጉዳይ ከዓ የምፅኦ። ኣብ ምዕራፍ 9ን 10ን 11ን ከዓ የምፅኦ። ሕጂ ኣብ ሕፅር ኣቢለ ካብ ዝቆርፀ እስራኤል ቤተክርስትያን ሓደ ከም ዘይኮና ዘረዳኣና ኣብታ ምዕራፍ 9 ዘላ እንታይ ይብል? እስኪ ሓደ ሰብ ምዕራፍ 9:1 የንብበለይ ክሓልፍ እየ። ምዕራፍ 9:1። ኣነ ብዙሕ ጓህን ዘየባትኽ ስቓይን ኣብ ልበይ ከም ዘሎኒ፣ ሕልናይ ብመንፈስ ቅዱስ ይምስክረለይ ኣሎ። ብክርስቶስ ሓቂ እብል ኣለኹ፣ ኣይሕሱን እየ። ቀጽል፣ ቀጽል። ኣነ ብርእሰይ ምእንቲ እቶም ብስጋ ኣሕዋተይ ኣዝማደይን ውጉዝ ኮይነ ካብ ክርስቶስ ክፍለ ምደለኹ። ደቂ እስራኤል እዮም እሞ፣ ውልድነት፣ ክብርን ኪዳንን፣ ምሕጋግ ሕግን ምግልጋል ኣምላኽን ተስፋን ናታቶም እዩ። ኣቦታት ከም ናታቶም እዮም። ክርስቶስ እውን ብስጋ ካባታቶም እዩ። ንሱ ንዘለኣለም ብሩኽ ኣምላኽ ልዕሊ ኩሉ እዩ። ኣሜን። ኣሜን። ሕጂ ኣብዚ እንታይ ዘረዳእና ዘሎ? እስራኤል ኣብቲ ምዕራፍ 10፣ 11 እውን ይገልጾ እዩ። ሕጂ እስራኤል እንተ ደኣ ርኢናዮም፣ እንታይ እዮም? እቲ በኹርነት ናቶም እዩ። ነቲ በኹሪ ወደይ ጸዋዕክዎ ይብል። ወይ ያዕቆብ ባርያይ እንዳበለ ንእስራኤል ዝዛረቦ ተስፋታት ንፈልጦ ኢና። ንእስራኤል ንስኻትኩም ብሌን ዓይነይ ይብሎም። ኣብ ገለ ተሓጽየኪ ኣለኹ፣ ንኻልእ ከይትምርዓዊ፣ ንኻልእ ከይትኾኒ እንዳበለ፣ ንስኺ መርዓተይ ኢኺ፣ ኣምላኽኪ ሰብኣይኪ እዩ እንዳበለ ብሉይ ኪዳን ብምሉእ ተጻሒፉ ዘሎ ንእስራኤል ክትፈልጡ። ግን ኣብኡ ባዕሉ እግዚኣብሔር ስለ ዘሎ ከመይ ከመይ ገይሩ ይሰርሕ ኣሎ፣ ድሓር ክንሪኦ ኢና። ስለዚ እስራኤል ብዙሕ ነገር ዝተባሃሎም እዩ። ኪዳን ናቶም እዩ። እግዚኣብሔር ኪዳን ኣትዩሎም እዩ። በኹርነት ከዓ በኹሪ ወደይ እስራኤል ይብሎ። በኹሪ እዮም፣ በኹሪ እዮም ከዓ ንሶም ከዓ እግዚኣብሔር ዝሓረዮም ሰባት እዮም። ኣብ ካልእ ጽሑፍ ከዓ እንተዳሪና ከዓ ክብሪ ከዓ ናቶም እዩ፣ ክብሪ ናቶም እዩ። ኣቦታት ከዓ ካብኦም እዮም። ኩሉ እቲ ስርዓትን ሕግን ከዓ ካብኡ እዩ እንዳበለ ይዛረብ። ሕጂ ሓደ ሓደ ግዜ ንእስራኤል ኣውዲቕና ንዓና ንነፍስና ማለት ቤተክርስትያን ዝሓዝ ዘላ ቤተክርስትያን ንላዕሊ ዝገብሩ ኣገልገልቲ ኣለዉ። ንላዕሊ ዝገብሩ ኣገልገልቲ እስራኤል ከም ዝሓደጎም ከም ዝደርበዮም ግን ኣብ መወዳእታ ክድሕኑ እዮም። ኖ፣ ኖ፣ ከምኡ ይኮነን። ግን ሕጂ ልክዕ እንተዳሪኹም ኮይንኩም ንሕና ኢና ናብ እስራኤል ኣቲና እምበር እስራኤል ኣይኮኑ ናባና መፂኦም። ናብ ኣሕዛብ መፂኦም ክትፈልጡ። ምክንያቱ ከመይ እንድሕልኩም ናብቲ ምዕራፍ 11 እንታይ ይብል? ንስኻ ኢሉ፣ ንስኻ ኣውሊዕ በረኻ ክንስኻ ብባህሪኻ ተቆሪፅካ ናበይ መፂኻ? ናብቲ ብባህሪኡ ኣውሊዕ ተኣቲኻ ኣለኻ፣ ናብኡ ኣቲኻ ኣለኻ። ስለዚ ንሱ ከዓ ወዲቑ ኣሎ፣ ንስኻ ከዓ ከምኡ ኣቢልካ ኣለኻ። እንድሕር ተዓቢኻ ክትወድቑ እንትኽእል ኢኻ እንዳበለ ንዓና ንዑ ብባህሪኡ ኣውሊዕ ይብሎም። እስራኤላውያን ብባህሪኦም ካብ መጀመርታ ሕሩያት እዮም። እስራኤላውያን ብባህሪኦም ካብ መጀመርታ ኪዳን ኣለዎም። በዚ ምክንያት እዚ ከዓ እግዚኣብሔር ንእስራኤላውያን እንታይ ይገብሮም ማለት የብሎም ኣሎ። ኣብቲ ጽሑፍ ተዳሪና፣ ወዲቖም ይብሎም። ወዲቖም እዮም፣ ወዲቖም እዮም። ዋላ ንክርስቶስ እውን ሰቒሎሞ እዮም፣ ብዙሕ ነገር እውን ገይሮም እዮም። ግን እንታይ ይብል? እቲ ዘውደቖ ምክንያት ሓንቲ እያ ነይራ። እቲ ዘውደቖ ምክንያት ሓንቲ እያ። ጽድቂ ገዛእ ርእሶም ክተኽሉ ስለ ዝደለዩ፣ ባዕሎም ሓፍ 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 ስለ ዝበሉ፣ ንሕና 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 ስለ ዝበሉ ብዝኾነ መንገዲ ወዲቖም። ግን ክወድቁ ግን ጽሑፍ እዩ ነይሩ። እግዚኣብሔር ባዕሉ ዝገበሮ እዩ። ኩሉ እግዚኣብሔር ባዕሉ ዝገበሮ እዩ። እንታይ ገይርዎም? ንዕኦም ኣውዲቑ፣ ንዕኦም ኣውዲቑ ንዓና ንኣህዛብ እንታይ ገይርና? ሓፍ ኣቢልና። ሓፍ ኣቢሉ ካብ ኣህዛብ ከዓ እንታይ ገይሩ? ብጸጋ ዝደሓኑ ቤተክርስትያን ትብል ሓንቲ መስሪቱ ማለት እዩ። ንሶም ከዓ ካብ ኣዳም ዝወፁ ማለት እዮም። ሕጂ ናይ እስራኤል ነገር ግን በይኑ እዩ ዘለዎ፣ ኣይተተሓዘን ኣሎ። ሕጂ በዚ ምክንያት እዚ እስራኤል፣ ክብሪ ንኣምላኽ፣ በዚ ምክንያት እዚ እስራኤል እንታይ ኢልዋ ኣሎ? ክድሕን እያ ኢልዋ ኣሎ። ክድሕን እያ ኢልዋ። ክድሕን እንኮላ ግን እዚ ኩሉ ዝገብሮ ነበሩ ጌጋታትን ዋላ ገለመለ ኩሉ እግዚኣብሔር ዝገብሮ ዝነበረ እዩ። ክርዳእና ብዙሕ ኢና ብዛዕባ እስራኤል ተዛሪብና፣ ብዙሕ ኢና ብዛዕባ እስራኤል እውን ምሂርና። ግን ብምሉኡ እንድሕር ርኢናዮ እግዚኣብሔር ዝገብሮ ዝነበረ እዩ። ምክንያቱ ኣብቲ ምዕራፍ 11 ጠቂስዎ ኣሎ። ናቶም ውድቀት ንኣህዛብ እንታይ ኮነሎም? እስከ በሉለይ። ንምድሓን ኮነሎም። ናይ ኣህዛብ ምልኣት ከዓ ሕጂ ንዖም እንታይ ኮን መሊሱ እንታይ ኮን ከተስኦም እዩ ንዖም። ስለዚ እግዚኣብሔር እንታይ ገይሩ? ኣብቶም ዝወድቁ ጭካን እዩ ይብል እግዚኣብሔር፣ ኣብቶም ዝትስኡ ከዓ ምሕረቱ። ሕጂ እንታይ ዘረዳእና? ኣብ ካልእ ጽሑፍ ከዓ እንታይ ይብል? እግዚኣብሔር ንዘድልዮ የትርሮ፣ ንዘድልዮ ከዓ እንታይ ይገብር? ይምሕሮ። ንዘድልዮ ቀትሎ፣ ንዘድልዮ ከዓ የብሎ። ስለዚ ሕጂ እንታይ ዘረዳእና ዘሎ? እዚ ጉዳይ እዚ ማንም ኢድ የብሉን። እዚ ጉዳይ እዚ ማንም ኢድ የብሉን፣ ማንም ኢድ የብሉን ከብለና ከሎ እግዚኣብሔር ኩሉ ነገር ዘለዎ። እግዚኣብሔር ንዖም ሕጂ ብሕርየት እንደገና እንተዳሪና ኣብ ያዕቆብን ኢሳው እንተዳሪና፣ ንያዕቆብ ፈተኹ ንኢሳው ጸላኹ ኢሉ። ዋይ እቲ ንእሽተይ ነቲ ዓቢ ክወርሶ ኢሉ። ዋይ ስለዚ እንታይ ዘረዳና? ኢድ እግዚኣብሔር ኣለዎ ብምሉ፣ ብምሉ ኢድ እግዚኣብሔር ስለ ዘለዎ በዚ ምክንያት እዚ እግዚኣብሔር፣ እስራኤል ኣብቲ ናይ ኣቦታት ኣዝዮም ክቡራትን ሕሩያትን እዮም። እስራኤል ከዓ በይኖም እዮም ናይ ባዕሎም። ቤተክርስትያን እስራኤል በበይኑ እዩ። ምክንያቱ እግዚኣብሔር ንእስራኤል ብዙሕ ነገር እዩ ተቢሎ። ነቲ በኹሪ ወደይ እንዳበለ ይዛረብ። ኣብ ኢሳያስ እውን ብዙሕ ነገራት ይዛረብ ብዛዕባ እስራኤል። ዋላ እውን ከም ዝብለኩም ዘለኹ ንስኻትኩም ብሌን ዓይነ ኢኹም ይብሎም። ንዓኻትኩም ዝተንከፈ ኣብ ብሌን ዓይኑ ከም ዝተንከፈ እንዳበለ ብዙሕ ነገር ተዛሪቡ ኣሎ ብዛዕባ እስራኤል። በዚ ምክንያት እዚ ብዛዕባ እስራኤል ከምዚ ኢሉ ክዛረብ ከሎ ንእስራኤል እግዚኣብሔር ስቲል ናው ስጋ ሕጂ ብብሉፅ ዓይኒ እዩ ዝጥምቶም ዘሎ። ስቲል ናው ስጋ ሕጂ። ስለዚ ሕጂ እንታይ ዘረዳና? እስራኤልን ቤተክርስትያንን በበይኖም እዮም። ገና ንሕና ብጸጋ ዝደሓና ኢና፣ ንሶም ከዓ ብሕርየትን ኪዳንን እዮም። ስለዚ እግዚኣብሔር ይመስገን ስለ እስራኤልን ቤተክርስትያን ሓደ ኣይኮናን። ሕጂ ኣብዚ እንታይ እዩ? እግዚኣብሔር ሕጂ ክመጽእ ጎይታ የሱስ ክርስቶስ ክምለስ ከሎ እቲ ቀንዲ ማለት ቀንዲ ዋሲ ንቤተክርስትያን ካብዚ ምድሪ ዝኸልዕላ ኣብቲ ዘሎ ጸበባ ኣብዚ ምድሪ ዘሎ ዝኸውን ጸበባ እንታይ ክገብር እዩ? ንቤተክርስትያን ከልዕላ እዩ። ገለ ሰባት እንታይ ይብሉ? ቤተክርስትያን ኣብ መንጎ እቲ ጸበባ እያ ክትከይድ ዝብሉ ኣለዉ። ቤተክርስትያን ድማ እቲ ጸበባ ኣይረኽባን እዩ ዝብሉ ዘለዉ። እሱ ደሓን ኣየባእሰናን እዩ ብዘየገድስ። ቤተክርስትያን ከም ትኸይድ ግን ፍለጡ ኢኹም። ምንጣቕ ከም ዘሎ ፍለጡ ኢኹም። ስለዚ ኩሉ ክርስትያን ከዓ ኣይንጠቕን እዩ ፍለጡ ኢኹም። ዝተርፉ ክርስትያናት ኣለዉ ፍለጡ ኢኹም። ስለዚ በዚ ምክንያት እዚ ቤተክርስትያን ክትከይድ እያ። ድሕሪ ቤተክርስትያን ምስ ከደት ግን እንታይ ክኸውን እዩ? ክብሪ ንኣምላኽ። ጎይታ የሱስ፣ ቤተ ክርስቲያን ምስ ከደት፣ ምስ ተነጥቀት ኣብዚ ኣየራት መርዓ እቲ ገንሸል ይኸውን። ዝሓለፈ ከምኡ ኢለ ገልጾ ነይረ። ኣብዚ ኣየር መርዓ እቲ ገንሸል ይኸውን፣ ሽልማታት ይኹን፣ ብዙሕ ነገር ዝኸውን ኣሎ ኣብዚ ኣየር እዚ። ድሕሪኡ ግን ክርስቶስ፣ ኣብዚ ምድሪ እዚ ብርቱዕ ጸበባ ኣሎ። ኣብዚ ምድሪ እቲ ብርቱዕ ጸበባ ዝገብሮ ዘለኻ እንታይ እንተ ኢልና፣ እቲ ጸረ ክርስቶስ ዝበሃል ንሱ እንታይ ክኸውን እዩ? ኣብዚ ምድሪ እዚ ክገዝእ እዩ። ሕጂ ናብ ስራይ እየ ክመጻኩም፣ ከይደ ቅጽል እየ። እቲ ጸረ ክርስቶስ ክገዝእ እዩ። በዚ ምኽንያት እዚ ግን ጎይታ የሱስ ክርስቶስ ካብቲ ካብ መጀመርታ፣ ሕጂ ጥቕሳት የንብቦ የለኹም፣ ጥቕሳት መበልኩኩም ነይረ። እቲ ካብ መጀመርታ፣ ንእስራኤል ዝብሎም ዝነበረ ቃሉ ኩሉ ኣብ መጽሓፍ ተጻሒፉ ዘሎ ክፍጽሞ እዩ። ንኣብነት ንበሎ ኣብ ዕብራውያን ኣሎ፣ ኣብ ኤርምያስ ኣሎ። ድሕሪተን መዓልታት ምስ እስራኤል ዝኣትወለን ኪዳን እዚ እዩ ይብል። ሓሳባተይን ሕጋጋተይን ኣብ ልቦም ክጽሕፎ እየ፣ ድሕሪ ሕጂ ሓጢኣቶም ኣይክዝክሮን እየ። ክድሕኑ እዮም። ስለዚ እዚ ነገር እዚ ኣይተቐበልዎን። ድሓር ኣብ ዘካርያስ ምዕራፍ 10 ኸ እንታይ ይብል? ዘካርያስ ምዕራፍ 10 ኸ እንታይ ይብል? 10፣ 12፣ 10 እንታይ ይብል? ኣብኡ ይመስለኒ። እወ፣ ድሕሪተን መዓልታት እቲአን፣ ነቲ ንጉስ እንታይ ይብሎ? እዚ ኣብ ኢድካ ተወጊእካዮ ክመጽእ ከሎስ ክርእይዎ እዮም፣ ክበኽዮም ይብል። ከምቲ ንፈታዊኦም ዝበኽይሉ ክበኽዮም። እዚ ተወጋእካዮ፣ ኣበይ ኢኻ ተወጊእካዮ ምስ በሎ፣ ኣብ ቤቶም ዘፍቅሮም ዝተወጋእክዎ እዩ ይብል። ስለዚ በዚ ምኽንያት እዚ ክበኽዮም ይብል። ስለ ዝወግእዎ፣ ስለ ዝሰቐልዎ፣ በቃ ብጣዕሳ ክበኽዮም ይብል። ዘካርያስ ብብዙሕ ብዛዕባኦም ዝዛረብ። ስለዚ በዚ ምኽንያት እዚ፣ እስራኤል ክትድሕን እያ። ስለዚ ሕጂ እንታይ እዩ? ጎይታ የሱስ ክርስቶስ ምጽኣት፣ ሕጂ ብዛዕባ ምጽኣት እየ ዝምህረኩም ዘለኹ። ብዛዕባ ምጽኣት እየ መልእኽቲ ዘመሓላልፍ ዘለኹ። ኣብ እስራኤል ዘለና ኣራያ ካብ ሎሚ ጀሚርና ክንቅይሮ ከም ዘለና። ብዙሓት ሰባት ንክርስቶስ ስለ ዝሰቐሉ እዚኦም ጨካናት፣ እዚኦም ከምዚኦም፣ እዚኦም ከምዚኦም ንብል ኢና። ስለዚ ኣብቲ ናይ መጨረሻ ክመጽእ እየ። ስለዚ እስከ፣ እንታይ፣ እስራኤል ክድሕን ይበሉ። እስራኤል ክድሕኑ እዮም። እስራኤል ክድሕኑ እዮም። ሃሌሉያ። ልክዕ እስራኤልን ቤተክርስትያንን፣ እግዚኣብሔር ኣቦ ንእስራኤል ተሓጺዋ እዩ። የሱስ ክርስቶስ ከኣ ንማሕበሩ ከኣ እንታይ ክምርዓዋ እዩ። ስለዚ፣ ሕጽይቲ ናይ እግዚኣብሔር ኣቦ መን እያ? እስራኤል እያ። ናይ እግዚኣብሔር ኣቦ ሕጽይቲ። ናይ ጎይታና የሱስ ክርስቶስ መርዓት ከኣ መን እያ? ቤተክርስትያን እያ። ስለዚ በበይነን ሓደ ኣይኮነን። ናይ ክልቲኤን ሲ ነናተን ተኣሽሙ ኣለወን ማለት እዩ። ስለዚ በዚ ምኽንያት እዚ እግዚኣብሔር ኣምላኽ፣ ብጣዕሚ ብዛዕባ እስራኤል ዘለዎ ተገዳስነት ስቲል ናው ስጋዕ ሕጂ ምእንትኦም ክብል እዩ ክመጽእ። ክመጽእ ከሎ ኸኣ ምእንትኦም ክብል ክመጽእ እዩ። ከምቲ ምእንቲ ቤተክርስትያን ኢሉ ዝመጸ ምእንትኦም ኢሉ ክመጽእ። ቤተክርስትያን ምስ ከደት ሽዑ እዩ ጎይታ፣ ቤተክርስትያን ምስ ከደት ኣብቲ ካልኣይ ምጽኣት የሱስ ክርስቶስ ዝመጽኣሉ ግዜ ሽዑ ናብቲ ጽሑፍ ክመጽእ ግን ደሓን። ግን እስራኤል ከም ዝድሕኑ ዝብል ትምህርቲ እየ ዝምህር ዘለኹ ሎማዓንቲ። እስራኤል ክድሕኑ እዮም። እስከ ከምዚ በሉ፣ ጎይታ የሱስ ክርስቶስ ዝመጽእ በሉ። ንእስራኤል ከድሕን ኢሉ እዩ። እስራኤል ከኣ ሕሩያት እዮም፣ ሰብ ኪዳን እዮም። እግዚኣብሔር ይመስገን። ኢየሱስ ጎይታ እዩ። እወ፣ ሕጂ እንታይ ዘረዳና? ቅልጥፍ ቅልጥፍ ኢለ ከብል እየ። እስከ ሮሜ 11፣ ሮሜ 11፣ 26 እስከ ብበሊ ሓደ ሰብ ክሳብ 27 ዘሎ። ኣነ ዶ ከንብበልካ? ሕራይ። ከምቲ ጽሑፍ፣ ተበጃዊ ካብ ጽዮን ክመጽእ እዩ፣ ካብ ያዕቆብ ከኣ ረሲእነት ከርሕቕ እዩ። ሓጢኣቶም ምስ ኣርሓቕኩ፣ ኪዳነይ ምሳታቶም እዚ ክኸውን እዩ፣ ዝብሎ ብዘሎ እስራኤል ክድሕን እዩ። ኣሜን። ብዘሎ እስራኤል ክድሕን እዩ እስከ በሉ። ብዘሎ እስራኤል ክድሕን እዩ። እወ፣ ሕጂ፣ ግን ናይ ግዜ ጉዳይ እዩ። ከመይ ተልኩምኒ፣ ኩሉ እስራኤላዊ፣ ኩሎም እስራኤላውያን እስራኤላውያን ኣይኮኑ ዝብል ጽሑፍ እውን ኣሎ። ስለዚ ግን ብዘሎ እስራኤል ክድሕን ዝብል ዘሎ፣ እስራኤል ከም ዝድሕን እዩ ዝዛረብ ዘሎ ማለት እዩ። ስለዚ ኢየሱስ ኣብዚ ካልኣይ ምጽኣት ክመጽእ ከሎ፣ ከም ንብሎ ዘለና ንእስራኤል ከድሕን እዩ። ካልኣይ እንደገና ኸኣ ክመጽእ ከሎ ኸኣ ንጎይታ ኸኣ ንሕና ብእምነት ኢና ተቐቢልናዮ ዘለና። ንሱ ግን መጺኡ ምስ ኣድሓኖም ብኣካል ብዓይኖም ሪኦም እዮም ዝኣምኑ። ከምዚ ብእምነት ኣይኮነን ናቶም። ምኽንያቱ ኢየሱስ ክርስቶስ፣ ናብቲ ጽሑፍ ስለ ባዕሉ ዝመርሓን ዘሎ፣ ስለዚ ከድሕኖም እዩ ዝመጽእ ዘሎ። ሕጂ ከድሕኖም ክመጽእ ከሎ እንታይ እዩ? ሓጢኣቶም ይቕረ ኢሎም። ከምቲ መጀመርታ ልቡ ንዘድልዮ የትርሮ፣ ንዘድልዮ ምሕረ ምሽ ኣትሪርዎም ጸኒሑ። እንታይ ንምግባር ካልእ ዕላማ ስለ ዝነበሮ እግዚኣብሔር። ስለዚ ናብታ ናይ እግዚኣብሔር ከምጻኩም ንኢሳው ኣፍቀርኩ፣ ሶሪ፣ ንኢሳው ጸላእኩ ንያዕቆብ ኣፍቀርኩ ትብል ዘላ ጥቕሲ እንተ ዳሪኹም ኮንኩም፣ እቲ ቦኽሪ እቲ ንእሽተይ ነቲ ዓቢ ክወርሶ እዩ ትብል ዘላ። ኣብቲ ጽሑፍ ናይ እግዚኣብሔር ግን ኣብቲ ሕጊ ግን ቦኽሪ እዩ ዝወርስ ዝብል ጽሑፍ ኣሎ። ዝጋጮ ምሽ መሰል ሓቂ ጽሑፍ ግን እሱ ይኮነን። ግን እግዚኣብሔር ንዝደለዮ ክምሕሮ ይኽእል፣ ንዝደለዮ ከትርሮ ይኽእል፣ ድላይ ክገብር ከም ዝኽእል ፍለጥ። እግዚኣብሔር ናይ እስራኤል ውድቀት ኩሉ ኢድ እግዚኣብሔር ነይርዎ እዩ። ስለዚ እንታይ ዘረዳእና? ንእግዚኣብሔር መን ኢኻ ክብሎ ዝኽእል ሓንቲ መልእኽቲ ከመሓላልፈልኩም። ንእግዚኣብሔር መን ኢኻ፣ ስለምንታይ ከምዚ ትገብር፣ ስለምንታይ ከምዚ ትገብር፣ ስለምንታይ ከምዚ ኮንካ ዝብሎ ነገር የለን። ንሱ ልዑል እዩ እስከ በሉ። ኩሉ ካብኡ ይበሉ። ኩሉ ብኡ እዩ። ኩሉ ንዕኡ እዩ። ክብርን ምስጋናን ስልጣንን ሓይልን ንዕኡ ይኹኖ። ስለዚ ናይ እግዚኣብሔር መን ኢኻ ከም ዝግበር ኣይትግበር ዝብሎ የለን። ስለዚ ሕጂ እግዚኣብሔር ይመስገን፣ ክብሪ ንኣምላኽ። ኣብኡ ከለኹ ሕልፍ ሕልፍ ኢለ ጥቕሲ ከንብቤ፣ ሕፅር ሕፅር ኣቢለ ከብሎ፣ ከምቲ ዝበለ ሕጂ እግዚኣብሔር ይመስገን ንእስራኤል ካብ ምንታይ እዩ ከድሕኖም እንተ ኢልና፣ ንእስራኤል ካብ ምንታይ እዩ ከድሕኖም እንተ ኢልና፣ መጀመርታ፣ ከም ዝበልናዮ ካብ ሓጢኣቶም፣ ንጎይታ ክቕበሉ እዮም። ንጎይታ ብምርኣይ እዮም ንሳቶም ዝቕበልዎ። ካልእ ግን ንእስራኤል ዘድሕኖም እግዚኣብሔር ኣብቲ ናይ መወዳእታ ዘመን፣ ኣብቲ ናይ መወዳእታ ዘመን፣ ሓደ ሰብ ከንብበለይ፣ የሱስ ጎይታ እዩ። እስከ ማርቆስ 13:14 ንብበለይ። ማርቆስ 13:14 ንብበለይ። ከንብበልካ ዶ? ኦኬ፣ ሕራይ። ብሽም የሱስ። እቲ ብነቢይ ዳንኤል እተባህለ ጥፍኣት ርኽሰት ኣብ ዘይግብኦ ስፍራ ቆይሙ እንተ ርኢኹም፣ እቲ ዘንብብ የስተውዕል። ሽዑ ኣብ ይሁዳ ዘለዉ ናብ ኣኽራን ይህደሙ። ኦኬ። ማርቆስ 13፣ ክንደይ ኣንቢብኪ? ማርቆስ 13? ማርቆስ 13:14። ኦኬ። የሱስ ጎይታ እዩ። ሕራይ። ክብሪ ንኣምላኽ ይኹን። እቲ ናይ ነቢ ዳንኤል ዝብሎ ዘሎ ኣብ ትንቢት ዳንኤል ምዕራፍ 9:27 ኣሎ። ንሱ ንሓደ ሰሙን ምስ ብዙሓት ሰባት፣ ምስ ብዙሓት ጽኑዕ ኪዳን ክኣቱ እዩ። ኣብ ፈረቓ እቲ ሰሙን ከኣ ነቲ መስዋእቲ ሕሩድን ነቲ መስዋእቲ ብልዕን ከወግድ እዩ። እቲ መጥፍኢ ድማ ብኽናፍ ርኽሰት ክመጽእ እዩ። እዚ ኸኣ ክሳዕ እታ ምዱብ መፈጸምታ ኣብኣ መጥፍኢ ዝወርድ እዩ። እንደገና ኣብ ዳንኤል ምዕራፍ 12 ኸኣ ከምዚ ይብል፣ ካብታ ናይ ኩሉ መዓልቲ መስዋእቲ ተወገደላ ዘጥፍእ ፍንፉን ነገር ዘቖመለን ዘመን ጀሚሩ ሽዑ 290 መዓልቲ እዩ እንዳበለ፣ ከምኡ እንዳበለ ይዛረብ። እዚ ሕጂ እንታይ እዩ? ክብሪ ንኣምላኽ። እቲ ክርስቶስ ክመጽእ ከሎ፣ ወላ ሓንቲ ሕጂ ናብኡ ኣየገድሰኒ። ክርስቶስ ክመጽእ ከሎ እቲ ንግስነት፣ ሕጂ እውን ኣብዚ ምድሪ እዚ ኣብ የሩሳሌም እዩ ክኸውን እቲ ንግስነት። ክርስቶስ እቲ ንቤት ዳዊት ዝሃባ ተስፋ፣ ከምቲ ካብ ዘርኢ ዳዊት ንጉስ ከተስየ ዝበለ፣ ልክዕ ብርግጽ ክርስቶስ ኣብ የሩሳሌም ክነግስ እዩ ምስ መጸ ማለት እዩ። በዚ ምኽንያት እዚ ከንግስዎ እዮም ክመጽእ ከሎ። ልክዕ ግን በንጻሩ ቅድሚ ክርስቶስ ምምጽኡ ግን እዚ ሕጂ ጽረ ክርስቶስ ዝበሃል ዘሎ፣ ሕጂ ንሱ ኣበይ ክነግስ እዩ? ኣብ የሩሳሌም እዩ ዝነግስ ስኻን በዓሉ። እቲ ኣድሚኒስትሬሽን ካብ የሩሳሌም እዩ ክኸውን። እቲ ኣድሚኒስትሬሽን ካብ የሩሳሌም ምስ መጸ፣ ምስ እስራኤላውያን ኮኔክሽን ኪዳን ክገብር እዩ። ምስ እስራኤላውያን ኪዳን ክገብር ከሎ ሽዑ ነቲ ቤት መቕደስ ክሰርሓሎም እዩ። ምስኦም ብዙሕ ኪዳናት ክገብር እዩ። ደሓር ግን እንታይ ክኸውን እዩ? ንሱ ኣነ እየ ክርስቶስ ክብሎም እዩ። በዚ ምኽንያት እዚ ኸኣ ኣብ እስራኤል ብዙሕ ጥፍኣት ክገብር እዩ። እቲ ዝበርትዐ መከራ ኣብ እስራኤል እዩ ክኸውን ቅድሚ ምጽኣት የሱስ ክትፈልጡ። እዚኦም ሕጂ እስራኤላውያን ትርእይዎም ዘለኹም ካብ መጀመርታ ሰይጣን ንዕኦም ካብታ ንጎይታ ዝተቐበሉላ መዓልቲ ምስ ጎይታ ኪዳን ዝኣትዉ ኣንጻሮም እዩ ዘሎ። በቃ ኣብ እስራኤል ብርቱዕ መከራ ክኸውን እዩ ብሕጂ። ብርቱዕ መከራ ክኸውን ከሎ ግን ዋላ ቅድሚ ሕጂ እውን እታ የሩሳሌም ብሰራዊት ተኸቢባ ክትርእይዋ ከለኹም ዝበሎም እቲ ኢየሱስ ክርስቶስ ድሕሪ ምስ ስቕለቱ ጀነራል ቲቶስ ዝበሃል ኣብ ታሪክ ትፈልጡ ኢኹም ባዕልኹም፣ ገለ ኣሕዋትና ትፈልጡ ኢኹም። ነታ ከተማ ከቢቡ ጥኑሳትን ሓራሳትን ህፃናትን ብሴፍ ቀዲድዎም እዩ። ኣብኡ ፅሒፉ ኣሎ፣ ቀንሐነ ኢልዎ ኣሎ። ብርቱዕ ጥፍኣት መፂዎም እዩ። እስራኤል ካብ መጀመርታ ክሳዕ መወዳእታ ብመከራ ዝሓልፉ ዘለዉ ህዝቢ እዮም። ስጋ ሕጂ መከራ ካብ ልዕሊኦም። እቲ ኣራዊት ከዓ ስቲል ናው ስጋ ሕጂ ኣንጻሮም እዩ ዘሎ። በቃ ንዕኦም ክውሕጥ እዩ በቃ ዝደሊ። እግዚኣብሔር ይመስገን። በዚ ምኽንያት እዚ ከዓ ልክዕ እስራኤላውያን ትፈልጦም ናይ እስራኤል ታሪክ በቃ ካብቶም ሕጂ ንሕና ምሽ ክርስቲያን ምሽ ሓደ ግዜ ብመከራ ሓሊፋ ኣለኹ፣ መከራ ሓሊፉ፣ የስ መከራ ንሓልፍ ኢና። ቤተክርስትያን ብመከራ ትሓልፍ እያ። ቀዳመይቲ ቤተክርስትያን መከራ ሓሊፋ እያ። መከራ ኣሎ ሕጂ ከማን። ሕጂ ነፍሲ ወከፍ ሰብ እውን ብመከራ ዝሓልፍ ዘበልኻ ገሊኡ ኸ እንታይ እዩ? ሰይጣን ንዓና ኣይፈትወናን እዩ። እቲ ኣራዊት ንዓና ኣይፈትወናን እዩ። እቲ ተመን ንዓና ኣይፈትወናን እዩ። እቲ ውግኡ፣ እስኮ ሓደ ሰብ ቅልጥፍ ቅልጥፍ ከንብበለይ ዝኽእል መን ኣሎ? ራእይ ዮሃንስ ምዕራፍ 12 ከንብበለይ ብኣኻ ወዲ። ናብቲ እንታይ ሽመይ ክሓልፍ ሓንቲ ናይ መወዳእታ ኣለኒ። ራእይ ዮሃንስ 12። ሕጂ ሎማዓንቲ ክትርድኡ ንምንታን ብዛዕባ ናይ ምጽኣት ጎይታ ክትሓስቡ ምንታን እዩ እቲ ነገር ዘሎ። ካብ መጀመርታ ኣንብብ። ካብ መጀመርታ ኣንብበለይ፣ ቅልጥፍ ቅልጥፍ ኢልካ። ዓብዪ ትእምርቲ ድማ ኣብ ሰማይ ተራእየ። ሰበይቲ ጸሓይ ተወንዚፋ፣ ወርሒ ኸኣ ኣብ ትሕቲ ኣእጋር፣ ኣኽሊል 12 ከዋኽብቲ ድማ ኣብ ርእሳ ዘለዋ ተራእየት። ጥንስቲ ኸኣ እያ፣ ብቕልውላው ምውላድውን ትጭርሕ፣ ክትወልድ ከኣ ትጽዕር ነበረት። ካልእ ትእምርቲ ኸኣ ኣብ ሰማይ ተራእየ። እንሆ ሸውዓተ ርእስን 10 ቀርንን ኣብቲ ኣራእሱን ሸውዓተ ዘውዲ ዘለዎ ዓብዪ ቀይሕ ገበል። እቲ ጭርኡ ድማ ሲሶ ከዋኽብቲ ሰማይ ሰሓበ፣ ናብ ምድሪ እውን ደርበዮ። እቲ ገበል ድማ ምስ ወለድሲ ነቲ ውሉዳ ምእንቲ ክውሕጦ ኢሉ ኣብ ቅድሚ እታ ክትወልድ ዝቐረበት ሰበይቲ ደው በለ። ንሳ ንኹሎም ኣህዛብ ብበትሪ ሓጺን ክጓስዮም ዘለዎ ወዲ ተባዕታይ ወለደት። እቲ ውሉዳ ኸኣ ናብ ኣምላኽን ናብ ዙፋኑን ተመንጠለ። እታ ሰበይቲ ድማ 1260 መዓልቲ ክምግብዋ ናብቲ ኣምላኽ ዘዳለወላ ቦታ ናብ በረኻ ሃደመት። ኣብ ሰማይ ከኣ ውግእ ኮነ። ሚካኤልን መላእኽቱን ምስቲ ገበል ተዋግኡ። እቲ ገበልን መላእኽቱን ድማ ተዋግእዎም፣ ኣይሰዓርዎምን ከኣ። ድሕርዚ ስፍርኦም ኣብ ሰማይ ኣይተረኸበን። እቲ ንብዘላ ዓለም ዘስሕታ ዘሎ ዲያብሎስ ሰይጣንን ዝበሃል ዓብዪ ገበል፣ እቲ ናይ ጥንቲ ተመን ተደርብዩ፣ ናብ ምድሪ ተደርበየ። መላእኽቱ እውን ምስኡ ተደርበዩ። ኣብ ሰማይ ከኣ ዓው ዝበለ ድምጺ ከምዚ ክብል ከሎ ሰማዕኩ። እቲ ለይትን መዓልትን ኣብ ቅድሚ ኣምላኽና ዝኸሶም ዝነበረ ከሳስ ኣሕዋትና ተደርብዩ እዩ እሞ፣ ሕጂ ምድሓንን ስልጣንን መንግስትን ናይ ኣምላኽና ኮይኑ እዩ። ምልኪ ኸኣ ናይቲ ቅቡእ እዩ። ሳላ ደም እቲ ገንሸል፣ ሳላ እቲ ቃል ምስክሮም ድማ ሰዓርዎም፣ ንህይወቶም እውን ክሳዕ ሞት ኣየፍቀርዋን። ስለዚ ኣቱም ሰማያት ኣባታቶም እትነብሩ እውን ተሓጎሱ። ኣቱም ምድሪ ባሕርን ግና ዲያብሎስ ቁሩብ ዘመን ከም ዘለዎ ፈሊጡ ብብርቱዕ ቁጥዓ ወሪዱኩም ኣሎ እሞ ወይልኹም። እቲ ገበል ከኣ ናብ ምድሪ ከም እተደርበየ ምስ ረኣየ፣ ነቲ ተባዕታይ ህፃን ዝወለደት ሰበይቲ ሰጎጋ። ነታ ሰበይቲ ከኣ ካብ ገጽ እቲ ተመን ርሒቓስ ንዘመንን ዘመናትን ፈረቓን ዘመንን ክትምገብ ናብ በረኻ ናብቲ ስፍራኣ ምእንቲ ክትነፍር ክልተ ክንፊ ናብቲ ዓብዪ ንስሪ ተዋህባ። እቲ ተመን ድማ ውሒዝ ምእንቲ ክወስዳ ነታ ሰበይቲ ደድሕሪኣ ከም ውሒዝ ኮይኑ ማይ ካብ ኣፉ ኣውፅአ። ምድሪ ከኣ ነታ ሰበይቲ ረድኣታ። እታ ምድሪ ኣፋ ከፊታ ነቲ እቲ ገበል ካብ ኣፉ ዘውፅኦ ወሓዚ ወሓጠቶ። እቲ ገበል ከኣ ነታ ሰበይቲ ተቖጥዓ እሞ ምስቶም ንትእዛዝ ኣምላኽ ዝሕልውን ምስክር የሱስ ሒዞም ዘለውን ዝተረፉን ዘርኣ ክዋጋእ ከደ። ኣብ ሑጻ ባሕሩ ደው በለ። ኣሜን። እግዚኣብሔር ይመስገን። ሕጂ እንታይ ክብለኩም ጸኒሐ? ካብ መጀመርያ ጀሚሩ እዚ ገበል እዚ እታ ሰበይቲ እስራኤል እያ ክነግረኩም። እዚ ካልእ ትርጉም ዝህቦ ማርያም ገለ ዝብሎ ማርያም ኣይኮነን። እታ ሰበይቲ እስራኤል እያ። ድሕሪኹም 12 ከዋኽብትን ፀሓይን ተወዚፋ ነበረት ይብል። ትዝክሩ እንድሕር ኮንኩም ኣብ ዘፍጥረት 35 መስለኒ፣ ዮሴፍ ዝረኣዮ ሕልሚ እውን ኣሎ። ሓቀይ ትሪእዎ ልክዕ ዝመሳሰል ሕልሚ እውን ኣሎ። ምክንያቱ 12 ከዋኽብትን ፀሓይን ክሰግዳለይ ከሎ እንዳበለ ገለ ይዛረብ። ሕጂ እታ ሰበይቲ ግን እስራኤል እያ ክነግረኩም። እታ ሰበይቲ እስራኤል እያ። እታ ሰበይቲ ካብ መጀመርታ ጀሚሩ ብበትሪ ሓፂን ክቕጥቅጥ ዝኽእል ንጉስ ክትወልድ ምዃና ስለ ዝፈልጣ ስለ ዝነበረ ካብ መጀመርያ ጀሚሩ ንእስራኤል ክውሕጥ ምስ ተጋደለ እዩ። ከም እስራኤል መከራ ዝፀገበ ህዝቢ የለን ክነግረኩም። እስራኤል ስቲል ናው ስጋ ሕጂ መከራ እያ ዘላ። ስለዚ ሕጂ እንታይ እዩ ዘረዳእና ዘሎ? እቲ ውሕጅ ዝብሎ ዘሎ ሕጂ ኣብ ካልእ ትርጉም ክትሪኦ ከለኻ ኣህዛብ እዮም። ገና ብሕጂ ኣብቲ ናይ ክርስቶስ ዝመጻሉ ግዜ ዓለም ብምልእቲ ኣንጻር እስራኤል ክትለዓል እያ። ዓለም ብምልእቲ ኣንጻር እስራኤል ክትለዓል ከለኻ እቲ ውሕጅ ዝብሎ ዘሎ ብዙሓት ህዝብታት ንእስራኤል ከጥፍኡ ክመጹ እዮም። በዚ ምኽንያት ሽዑ እዩ ጎይታ ባዕሉ ካብ ሰማይ ሓዊ ወሪዱ ዝዋጋእ ብኣካል። ስለዚ እስራኤል ብሉጻት ህዝቢ እዮም። ስለዚ እስራኤል መን እያ? እስከ ሕጂ እስራኤል መን እያ እንድሕር ኢልና እግዚኣብሔር ይመስገን ኣብ ከለኹ ጥቕሳ የብልን እየ። እስራኤል፣ እስከ መዝሙር 122 ካብ 5 ክሳብ 6 እስከ ንበል። እስራኤል መን እያ? ሓደ ኸዓ ዘፍጥረት 12 ናብ መወዳኢ ገጽ ዘፍጥረት 12፣ ሓደን፣ ካብ 5? ካብ 6 ድሓን በለ። ካብ 6። ንየሩሳሌም ሰላም ለምኑላ፣ እቶም ዘፍቅሩኺ ክለምዑ እዮም። ክቕጽል ኢለ? በቃ። ቁጽሪ ዘፍጥረት 12 1 2 ኣንብበለይ ሓደ ሰብ። እግዚኣብሔር ድማ ንኣብርሃም በሎ፣ ካብ ምድርኻን ካብ ኣዝማድካን ካብ እንዳ ኣቦኻን ካልእ ናብ ዘርእየካ ምድሪ ኣቢልካ ውጻእ። ንዓቢ ህዝቢ ክገብረካን ክባርኸካን እየ፣ ንስምካ እውን ከዕብዮ እየ። ንበረኸት ድማ ክትከውን ኢኻ። ንዝባርኹኻ ክባርኾም፣ ንዝረግመካ ድማ ክረግሞ እየ። ዓሌታት ኩሉ ምድሪ ድማ ብኣኻ ክባረኹ እዮም። እስራኤል እንታይ ኢሉ? እግዚኣብሔር ነብርሃም ሓርይዎ። ሽዑ ነብርሃም ምስ ሓረዮ እንታይ ኢሉ? ነብርሃም ዝረገመ ክርገም እዩ። ንዘር እብርሃም ዝረገመ ክርገም እዩ። ጽሑፍ እዩ፣ ኣይሓልፍን እዩ። ዋላ ክርስትያን ኩን ኣንጻሮም ተተላዓልካ ቤትካ ክትዓንያ። ልምዓትኪ ዝደሊ ክለምዐልካ እዩ። ልምዓት እስራኤል ዘይደሊ ክወድቕ፣ ዋላ ክርስትያን ይኹን፣ ዋላ ኣማኒ ይኹን። ልምዓት እስራኤል ድለዩ። ልምዓት እስራኤል ድለዩ። ስለ እስራኤል ጸልዩ። ሕጂ ንኣብነት እስራኤላውያን ኣብዚ ግዜ እዚ ንክንደይ ፍልስጤማውያን ብነፋርቲ ብገለ ገይሮም ይድብድብዎም ኣለዉ። ሰብ መውት ኣሎ። እሱ ግን ኣይኮነን። ኣጀንዳ ናይ እግዚኣብሔር ግን ኣሎ። ኣጀንዳ ናይ እግዚኣብሔር ከ እንታይ እዩ? ዋላ ዝኾነ ይኹን ይግበር፣ ዋላ ሕጂ ዩናይትድ ኔሽን ሕጂ እስራኤል ክትውገዝ ኣለዋ፣ ገለ ገለ በል ክትብል ትኽእል ኢኻ። ኣብ ኣጀንዳ እግዚኣብሔር ግን ክትወጽእ ኢኻ። ህዝቢ ዓለም ሆይ ሰላማዊ ሰልፊ ገይሩ እስራኤል ትገብሮ ዘላ ጌጋ ይበል፣ ይበል። እግዚኣብሔር ምስኦም ኣሎ። ሓንቲ ክትገብር ኣይትኽእልን ኢኻ። ንሱ እዩ በቃ ድላዮም ተገበሩ ዋላ ክኽልክሎም ዝኽእል ንሱ እዩ። ንስኻ ግን ኣንጻሮም ተጠላዒልካ እንታይ እዩ ዝብል? ሰላም ክዝደልዩ ክለምዖም ወይ የሩሳሌም ኢሉ። ሰላም ክዘይደልዩ ክጠፍኡ። ንዝረገሙኻ ክረግሞም እዩ። እስራኤል ካብ ሎሚ ጀሚርኩም ኣተሓሳስባኹም ቀይሩ። ቃል ኣምላኽ ኣይሓልፍን እዩ። ስለዚ ንእስራኤል ባርኽዎ። ስለ እስራኤል ጸልዩ። እቲ ኩሉ ዝነበረ ውድቀት ኣጀንዳ ናይ እግዚኣብሔር ኣለዎ። ዕላማ ናይ እግዚኣብሔር ኣለዎ። ኣንጻር እስራኤል ምልዓል ማለት ንቤትካ ምፍራስ ማለት እዩ። ኪዱ ኣብ ሙሉእ ዓለም ብፋይናንስ ተባርኹ ንሶም እዮም። ሃገራት ዓረብ ኣንጻሮም እንዳሃለዋ እንኮላ ኣብ ዝለዓለ ደረጃ ናይ ፋይናንስ ኣይሁዳዊ እዩ ዘሎ። እግዚኣብሔር ባሪኽዎም እዩ ብዓለም ብፋይናንስ። ስለዚ ንእስራኤል ድሕር ትባርኽ ኣለኻ ፋይናንሻዊ ክባረኽ ይኽእል እዩ። እዚ ሪል እዩ። ኣንጻር እስራኤል ተዛዕጣዕካ ፋይናንሻዊ ክውቃዕ ይኽእል እዩ። እንተ ረጊምካ ክትርገም ኢኻ። ፖይንት እየ ዝዛረብ ዘለኹ። ስለዚ ብዛዕባ እስራኤል ዘለኩም ኣመለኻኽታ ንቐይር። ምኽንያቱ ብዛዕባ እስራኤል ዝነበረና ቀደም ጌጋ ስብከት ንሰብኽ ነርና። ሕጂ ግን ጌጋ ስብከት ንሕደጎ። ምኽንያቱ እንታይ ክብል ጸኒሑ? ወዮ የሩሳሌም ሰላም ክዝለምዑ፣ ሰላም ክዝደልዩ ክለምዑ እዮም። ናይ እስራኤል ሰላም ዝደሊ ህዝቢ እንድሕር ኣሎ ክለምዕ እዩ። እስኪ ከምዚ በሉ፣ ናይ እስራኤል ሰላም ዝደሊ ህዝቢ ተሎ በሉ። ክለምዕ እዩ። ስለዚ ንሕና ክንለምዕ ኢና። ስለ እስራኤል ሰላም ንደሊ ኢና። ንእስራኤል ክንባርኾም ኢና። ኣይክንረግሞምን ኢና። እግዚኣብሔር ዝባረኾ ብሩኽ እዩ። እግዚኣብሔር ዝረገሞ ርጉም እዩ። መን ኢኻ ንስኻ ዳ ምስ ዩናይትድ ኔሽን ኮንካ ትቃወሞም? መን ኢኻ ንስኻ ዳ ሰብ ቀቲሎም ኢልካ ትዛረብ? ናትካ ጉዳይ ኣይኮነ፣ ናተይ ጉዳይ ኣይኮነ፣ ናይ ቤተክርስትያን ጉዳይ ኣይኮነን። እግዚኣብሔር ንእስራኤል ኣኽቢርዎ ኣሎ ክትፈልጡ። ንእስራኤል ዝቃወም ክወድቕ እዩ። እዚ ቃል ኣምላኽ ስብከት ሰብ ፖለቲካ ኣይኮነን። ንዝባርኹኻ ክባርኹ እዮም። ምኽንያቱ እንታይ ኢሉ? ብዘርእኻ፣ ካብ ዘርእኻ ክወፅእ ንምድሪ ዓለም ዘድሕን። እንታይ እዩ ሕጂ እንተዳሪና ኢኹም ኣለኹም? ኢሳቅ ወሊዱ፣ ኢሳቅ ንያዕቆብ ወሊድዎ፣ ያዕቆብ ከዓ እስራኤል እዩ። ካብ እስራኤል ከዓ ክርስቶስ ወፂኡ ኣሎ። ስለዚ እግዚኣብሔር ይመስገን፣ እግዚኣብሔር እንታይ ክኸውን እዩ? ንእስራኤል ክንባርኽ ኣለና። ስለዚ እቲ መልእኽቲ ሕጂ እንድሕር ኢኹም ኮንኩም ኣብቲ ካልኣይ ምጽኣት እስራኤል ማዕረ ቤተክርስትያን እዩ ዘለዋ ክብሪ ክትፈልጡ። ዋላ ኣብታ ናይ ራእይ ዮሃንስ ዘላ ቤተክርስትያን እንድሕር ኢኹም እታ ህንፃ እንታይ ኢኹም እታ ናይ ኢየሩሳሌም ንደቂ እስራኤል ተባሂሉ ዝተፈለየ ክፍልታት ገዛውቲ ኣሎ። ስለዚ እግዚኣብሔር ይመስገን። ስለዚ ናብ ምውዳይ ገጸ ሕራይ፣ ኣብዚ ናይ ሎማዓንቲ፣ ከም ዝብለኩም ዘለኹ ብዛዕባ ጎይታ የሱስ ክርስቶስ ኣብ ካልኣይ ምጽኣቱ፣ ንእስራኤል ክወስዳ ክመጽእ እዩ፣ ንእስራኤል ከድሕና ክመጽእ እዩ። ክብሪ ንኣምላኽ። ኣብዚ ሕጂ ኣብዚ ናይ መወዳእታ፣ ጎይታ የሱስ ክርስቶስ ዝበለና ቃል ብኣገር ክውድየ። የሱስ ክርስቶስ ሕጂ እንታይ ይብለና ኣሎ? ክብሪ ንኣምላኽ። ጎይታ ክመጽእ እዩ። እስከ ጎይታ ክመጽእ እዩ በሉ። ወዲ ኣለኹ። ጎይታ ክመጽእ እዩ። ጎይታ ክመጽእ እዩ። በርግጥ ይመጣል። በርግጥ ይመጣል። ክብሪ ንኣምላኽ። ሕራይ እንታይ ይብለና ሕጂ? ጎይታ የሱስ ክርስቶስ ቅድሚ ምምጽኡ ክንገብሮ ዘለና ነገራት ተዛረቦ ቃል ኣሎ ጎይታ የሱስ ክርስቶስ። ንዐን ከንብቤ ሽዑ ክውድየ። ክብሪ ንኣምላኽ። ወዲየ ኣለኹ። ሓንቲ እያ። ክብሪ ንኣምላኽ። ሕራይ ኢየሱስ ጎይታ እዩ። ካብ ወንጌል ሉቃስ 21 ባዕለይ ከንብቦ እየ። ግናኸ እታ መዓልቲ እቲኣ ኣብ ኩላ ዝባን ምድሪ ንዘለዉ ብዘሎ ከም መፈንጥራ ክትበጽሖም እያ። ከም መፈንጥራ ክትበጽሖም እያ። ስስዐ፣ ስኽራን፣ ሓልዮት ሓዳር ልብኹም ከይኽብድ፣ እታ መዓልቲ ብድንገት ከይትመጻኩም ንነፍስኹም ተጠንቀቑ። ስለዚ ካብ ዝመጽእ ዘሎ ቁጥዓ ንምምላጥ ኣብ ቅድሚ ወዲ ሰብ ድማ ኣብ ቅድሚ ደው ምእንቲ ክትብሉ፣ ሓይሊ ምእንቲ ክትረኽቡ፣ ኩሉ ሳዕ እናጸለኹም ንቕሑ። እግዚኣብሔር ይመስገን። ጎይታ የሱስ ክርስቶስ ዝበሎ ቃል እዩ። ስለዚ የሱስ ክርስቶስ ንቤተ ክርስቲያን እንታይ ይብላ? ንሱ ክትመጽእ እንከላ ካብ ሓልዮት ሓዳር፣ ካብ ምድራዊ ሓሳብ ተጠንቀቑ ይብል ኣሎ። ምኽንያቱ ምድራዊ ሓሳብ እንታይ ዝገብር መስለኩም? ኣብዚ ምድሪ እዚ ዘትርፈካ ምድራዊ ሓሳብ ይሕዘካ እዩ። እንደገና ኸ እንታይ ግበሩ ኢሉ? ጸልዩ ንቕሑ ኢሉ። እንዳጸለኹም ከዓ ሕጂ፣ ክብሪ ንኣምላኽ፣ ጸልዩ ንቕሑ ኢሉ። ድሕሪኡ ኣብ ካልእ ጽሑፍ ከዓ እንታይ ኢሉ? ክብሪ ንኣምላኽ፣ ወንጌል መስክሩ ኢሉ። ኣብ ማቴዎስ 28፣ 19 20 ኪዱ ንብዘሎ ዓለም ወንጌል ስበኹ ኢሉ። ስለዚ ወንጌል ክንሰብኽ ከም ዘለና፣ ብዙሕ ሰብ እዩ ዝጠፍእ ዘሎ፣ ናብ ገሃነም ዝኣቱ ዘሎ ብዙሕ። ወንጌል ክሰብኽ ከለኻ ሲኦልን ገሃነምን ይዕጸው እዮም። ሰብ እውን ክነድሕን ንኽእል ኢና። ስለዚ ወንጌል ክንሰብኽ ከም ዘለና፣ ካልኣይ ነቒሕና ክንጽሊ ከም ዘለና፣ ክንድቅስ ከም ዘይብልና፣ ሳልሳይ ከዓ ካብ ሓልዮት ሓዳር፣ እቲ ናህና ሓይሊ ኣብ ስጋና ጥራይ እንተ ደኣ ንገብር ኣለና ኮይና፣ ብዙሕ ነገራት ሓይሊ ክጎድለና እዩ። ነቲ ዝመጽእ ዘሎ ዘበን ክንቃወሞ ንኽእል ኢና። ብቐዳማይ ሓውና ሃይላቸው ኣብዚ ናይ ዓርቢ ጸሎት ትንቢት ይንበ ነይሩ። እንዳጸለየ ከሎ፣ ጎይታ ይብለኩም ኣሎ፣ መጽእ ኣለኹ ይብለኩም ኣሎ። ይመጽእ ኣለኹ፣ ይመጽእ ኣለኹ ይብለኩም ኣሎ። ስለዚ ነዚ ዘበን እዚ ኣይትኽእልዎን ኢኹም። ኣይትኽእልዎን ኢኹም። ስለዚ ጸልዩ ንቕሑ፣ ናባይ ቅረቡ፣ ገጸይ ድለዩ ይብለኩም ኣሎ ኢሉ ይዛረበና ነይሩ። ዝሓለፈ መዓልታት ከዓ ኣነ ከዓ ቁሩብ ምስ ጎይታ የብል ይጸሊ ነይረ ብዛዕባ ናይ ስጋዊ ነገር እንዳበልኩ፣ ጎይታ ከምዚ እዩ፣ ከምዚ፣ ከምዚ፣ ብሓቂ እየ ዝብለኩም ዘለኹ፣ ይጸሊ ነይረ። ሕጂ እንዳጸለኹ ጎይታ እዝን፣ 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 እዝን ኣሎ፣ እዝን፣ እዝን፣ እዝን ኣሎ፣ እዝን፣ እዝን ኣሎ እናበልኩ እንዳተማጎትኩ እንዳጉረምረምኩ ይጸሊ ነይረ። ሕጂ ከምዚ እናልኩ እንዳጸለኹ ከለኹ ግን ድሕሪ እስኮ ሕጂ ኢለዮ፣ ጎይታ እስኮ ገለ በል፣ እስኮ ገለ ተዛረብ እስኮ ኢለዮ። ሽዑ ከምኡ ምስ በልኮ ጎይታ እንታይ ኢልኒ? ጎይታ የሱስ ብኽብርን ብግርማን ንዓ ዝብል ድምፂ መፅእ። ጎይታ የሱስ ብኽብርን ብግርማን ንዓ። ስለዚ ኢየሱስ ንዓ ኢልካ ብዛዕባ ምጽኣት የሱስ ሕሰብ፣ ናይ ምድሪ ነገር ብዙሕ ኣይትዛረብ ኢሉ ተዛሪብኒ ጎይታ። ኩላህና ሓፍ ንበል። እግዚኣብሔር ይመስገን። ሓፂር 5 ደቂቕ ክንጽሊ ኢና ብጌታ ብየሱስ ክርስቶስ።